Suna dede salame, lagenga dede salame, ritri dede salame, lagenga dede salame. ዓለመይ ኢኻ። ሓጺር ዛንታ ኣብ ሓቀኛ ዛንታ ዝተመርኮሰ። ጸሓፊ ደንደን ሰለሙን። ኣብቲ ዕቑባ ጭንቀት መሳጉሮ ሓድሽ ህይወት መሰረት ዝኾነት ቦታ እንዳባጉና ምሳኻ ዘላለየትኒ መዓልቲ ኣብ ሎሚ ኮይነ ክዝክራ ዝተረግመት ድያ ነይራ ዝተመረቐት ነብሰይ ክትፈርድ ሸጊርዋ። ሽዑ ግን ዕድለኛ ኢለ ከም ዝተመካሕኩ ኣእዛንካ ዘስማዕኦ ልሳነይ ዝርስዖ ኣይኮንኩን። ዕድለኛ ኸኣ እየ ነይረ። ኣብ ህይወት ልዕሊ እቲ ኣብ ግዜ ተድላኻ ትላለዮ፣ ኣብ ግዜ ሽግርካ ትላለዮ ሰብ ከም ዝበልጽ ንፋልማይ ግዜ ሃገራ ቀይራ ዝወጸት ነብሰይ ኣሚና። ልበይ ፍሒሩ ዝኣተዎ ፍቕሪ ቋሕሰም ኢለ ዝርእዮ ሰብ እንተነበሮ ንስኻ ኢኻ ክብል ኣገዲዱኒ። ኣብ ኢድ ኣምላኽ ተማዕቂበ ዝገጠምክዋ ዘይፈልጣ ጽባሕ ንስኻ ዓንዲ ማእከል ኮንኳያ። ብቂ ዘይብሉ ፍቕርኻን ሓልዮትካን መጢኻለይ። ተምሳል ጃክ ንሮዝ ናይ ታይታኒክ ፊልም ንናይ መሬት ማዕበል ጽኑዕ ጃልባ ኮንካኒ። ኣብዛ ሰሃሮ ዓለም ተምሳል ገነት ዝኾነ ዓለም ኣርኢኻኒ። ሽኮር እንተበዝሐ እጽላእ እዩ እሞ ንስኻ ግን መመሊስካ ምዒርካኒ። ብሓጎስን ፍስሃን ኣብ ሕቑፎኻ ማሚቐ ዘሕለፍክዋ ዝመጸት ደቂቕ ማዕረ ክንደይ ረዚን ቁም ነገር ከም ዘለዋ ኣፍሊጥካኒ። ዓለመይ ኢኻ። ዓለመይ፣ እቲ ትማልና ኣጸቢቕካ ትፈልጦ ክነስኻ፣ ግን ከም ዘይትፈልጦ ክትከውን ትፍትን ትዝክሮ ዶ? እታ ኣብ ኣዲስ ኣበባ ሓደ ትንፋስ ኮይና ኣብ ሓደ ገዛ ዝነበርናዮ፣ ሽምጥኻ ተጠምጢመ ሸናዕ ዝበልናዮ ጎደናታት፣ ዝኣተናዮ መዘናግዒታት፣ ኣብ ዓለም ክነስና ናይ በይንና ዓለም ፈጢርና ዝነበርናዮ። ትዝክሮ ዶ? ኣብ ደረትካ ተደጊፈ ምኡዛት ቃላትካን ውዕሎ ፍቕሪ ጸወታ ዓራትካን ቁሩብ ከም ሰብ ኣፍ ኣውጺኡ እምባሕ ክብለካ ትጽበ ስለ ዘይኮንካ ናይ ነገር ሰብ ከይተርፍ ትዝክሮ ዶ? ጥራየ ክብለካ ዝኽእል። ኣብቲ ዝባላዕ ጸሓይ ናይ ካርቱም ምሳይ ኔርካ። ዝኣመንክዎ ሰብን ተስፋታትን ኳና ኮይኖም ሃደሽደሽ ኢሎም ክፈርሱኒ ማዕረ ፈጣሪየይ እሙን ናይ ህይወት ድፋዕ ኮንኳኒ። ንጸዋግ ግዜን ንዝባላዕ ሕሰምን ጭንቀትን ላማ ኮይኑ ዝጠብሓኒ ምፍልላይ ፍሽኽታኻ መድሃኒተይ ነይሩ። ህዋሳተይ ብህላውነትካ ሃጢሮም ሰብን ሰብ ምዃነይን ኣእሚኖምኒ። ብሓገዝ ናትካ ዝሰገርክዎ ሆሮርማ ናጻምእን መስገደላ ሳህራ ብህላውነትካ ከም ተራ ነገር ቀይርካለይ። ጃልባ ተሳፊርና ዝሰገርናዮ ትንፋስ ኣሽሓት ንጹሃን ዝወሓጠ ባሕሪ ብህላውነት ናትካ ጥራይ ሞት ከም ኣዳም ኢለ። እዚ እዩ ዓለመይ፣ እቲ ምሳኻ ዘሕለፍክዎ ዓለም። ካብቲ ኣብ ትሕቲ ስድራይ ኣጽሊለ ዝነበርክዎ ዓመታት፣ ምሳኻ ዝነበርክዎ ዝሓጸረ ግዜ ዝመቀረ ዓለም ነይሩ እንተበልኩ ኣይሓሰኹን። ዝዓበየ ምርቓ ህይወተይ ኣባኻ እየ ረኺበዮ። ፈረንሳ ሓሊፉ ኢንግላንድ ዘዕረፈ ጉዕዞና መፈጸምትኡ ምብጽሑ ልዕሊ ማንም ተመስገን ኢልና። ፍቕሪ ዘሰነዮ ናይ ክርተት ጉዕዞና ብምብቅዑ ካልኣይ ዝተፈጠርና ኮይኑ ተሰሚዑና። ብዓቢኡ ምዕባይ ፍቕሪ ዝኾንካ ዓለመይ ንዘለኣለም ምሳኻ ክነብር ምብቅዐይ ካልኣይ ሃሌሉያ ወሲኸ። ግን እንታይ እሞ ዓብስ? ማዕበላት ሰጊራ ኣብ ወደብ በጺሓ ዝጠሓለት መርከብ ንፋልማይ ግዜ ኣብ ነብሰይ ርእየ። ኣይ ዓመት ኣይ ዕለት፣ ካልእ ዘይፈልጠልካ ዓለም ምምጻእካ፣ እቲ ምኽንያቱ እዚ ክብሎ ሸጊሩኒ። ንምንታይ ግን ኣብ ሽዱሽተ ሃገራት ተቢዑ ዝበልሐ ማሕረሻ ፍቕርና እምሓርኪ ዘይብሉ ከተግድሞ መሪጽካ? ንምንታይ ግን ቃላት ፍቕሪ ዝመስል ዘይዕጸፍ ልሳን ማሕላኻን መብጽዓኻን ክትበትኮ ወሲንካ? ንምንታይ ግን ነቲ ኣብ ምድረ በዳ ጠጢዑ ዝዓንበበ ፍቕርና ሕጂ ኣብ ግቡእ ገነቱ ምስ በጽሐ ከተሕርሮ ክኢልካ? ንምንታይ ግን ልበይ ኣረኪበካ ትንፋሰይ ኢኻ ኢለካ ከብቅዕ ርግቢ ተመሲልካ ተመን ኮንካኒ? ንምንታይ ግን ካብ ዑረታ ዘንቃሕካያ ነብሰይ መጻኢኣ በሪሁ ክነሱ ኡፍ ኢልካ ከተጥፍኣ መሪጽካ? ንምንታይ ግን ዓለመይ? ሓደ ዝነበረ ፈትሊ ህይወትና ዝተፈላለየ ጣዕሙ ክጸሮ ኣይከኣልኩን። ናይ ትማለይ ምቁር ሕልሚ ብሕማቕ ካብ ተበራብረኒ፣ ሕልምኺ ቀጽሊ ክትብለኒ ምመረጽኩ። ምፍላይካ ዕረ ኮይኑኒ ከይቅበሎ፣ ምሳይ ኣብዚ ጥቓይ ኮንካ ንሸባዕታ ሓዊ ፍቕረይ ላምባ ከስኪስካሉ። ሓድሽ ባህርያትካ ካባይ ተኸዊሉ ምስ ካልኦት ከዝረካ ምስ ጀመረ፣ ብቕንኢ ተሓሚሰ ብንብዓት ዝሕጸቦ መተርኣሰይ ምስክረይ። ለውጢ ንነብሰይን ንስድራይን ኢለ ዝመጻኽዎ ህጉም ስደት ብርቱዕ ፍቕርኻ ቀፊሉ ምንቕ ምባል ከሊኡኒ። ቁሩብ እኳ ኣይትድንግጸለይን? ብዘይ ብኣኻ ንሓንቲ ካልኢት እንተተፈልየ ጽላለ ጥዒመ ከም ዝምለስ እናፈለጥካ ቁሩብ፣ ቁሩብ እኳ ኣይትሓልየለይን? ዝኣኽለካ ዓንዲርካ ክብርሃካ እንከሎ ኣብ ዘለኻዮ ጥብ በሊ ክትብለኒ እንከለኻ ንኹሉ ኣበራትካ ኣንጺሄ ከም ዝናብ ጥብ ዝብለልካ ቁሩብ ኣይትርእይን? ተግባራትካ ብሕልምኻ ዲኻ ወላ ብጋህዲ ትውዕሎ ዘለኻ ዝፈልጦ የብለይን እሞ ማይ ጮሎት ሕሉፍ ፍቕርና ክፍውሰካ እደሊ ኣለኹ። ዋላ በድለኒ ክጸልኣካ ዝኽእል ዓቕሚ የብለይን። ብሰሪ በደልካ ነቲ ጥዑም ፍቕሪ ኣርእዩ ዝኸልኣኒ ክቡር ፈጣሪየይ ተራጊመ ብሓጢኣት ክሕጸብ እናረኣኻኒ ፈውሲ ጽድቀይ ክትኮነኒ እደሊ ኣለኹ። ንስኻ ግን ማይ ኣዕሚኽካኒ። ዝኾነ ናይ ህይወት ነገር ብሓደ ምኽንያት እዩ ዝመጽእ። ተመዛዚ ዝኾነ ኣታውን ወጻእን ፍቕርኻ ኣይክቐብጽ ኣይክቐስን። ከም ዝተንጠልጠለ ቋንጣ ሓዲግ ሰማይ ሓዲግ መሬት ክተርፍ ናብ ልብኻ ትምለስ ትኸውን ኢለ እየ። ሕጂ ግን ቶባእ ጨኪነ። ተስፋ ዝሰኣንኩሉ ተስፋኻ ተስፋ ክረኽበሉ ብዘይምኽኣለይ እቲ ንበይኑ ክነፍር ዝጸንሐ ሓደ መንገብገብ ፍቕረይ ከንሰሓቦ ወሲነ ኣለኹ። ጥዑም ፍቕሪ ዝለመደት ነብሰይ ምፍቃር ካብ ከኣለቶ ምፍልላይ ክትክእሎ ፈሪደያ ኣለኹ። ብርሃን ጸሓይ እንተሎ ጽላሎት ኣሎ። ህይወትና እውን ሕማቕን ጽቡቕን ዝርከባ ካብ ኮነት ጽቡቕ ክትረኽበለይ እናጸለትኩ ብማዕዶ እናረኣኹኻ ምስ ዝኽሪ ትማለይ ክነብር ወሲነስ ለሚደዮ እኳ። ልዕሊ እቲ ሕማቕካ ጽቡቓትካ ስለ ዝበዝሕ ክሳብ ዘለኹ ኣብዛ ምድሪ ዓለመይ ኢኻ ኢለካ እየ ክነብር። ብርግጽ መንግስተ ሰማይን ገሃነብን ዝጸንበረ ዓለመይ ስለ ዝኾንካ። ተፈጸመ። ጸሓፊ ደንደን ሰለሙን።